بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ኣገዳሲ ነጥብታት ዝኾኑ ኣብ ረመዳን ዘገድሱና ብዛዕባኦም ኢና ንዛረብ ዘለና። ከምቲ ፍሉጥ፣ الله عز وجل فرض على عباده صيام رمضان። ረመዳን ምጻም ፈርድ ምዃኑ፣ ዋጅብ ምዃኑ ፍሉጥ እዩ። وشرع لهم أن يصوموا أياما أخرى متفرقة ندبا لا إيجابا። ብጀካ ረመዳን ኣብ ካሊእ ግዜ ድማኒ ሙስተሓብ ይኾነልካ ንኽትጸውም ማለት እዩ። ናይ ረመዳን ፈርድ እዩ፣ ኣብ ካሊእ ግዜ ትጸሞ ድማኒ ሙስተሓብ እውን ኣለና። ورتب على الصيام من الثواب ما تتوق له نفس المؤمن። እዚ ስያም እዚ ክትጸሞ እንከለኻ ዝርከቦ ዓስቢ፣ ትረኽቦ ኣጅሪ ዓብይ ስለ ዝኾነ፣ ንዕኡ ነቲ ኣጅሪ ናቱ ክትርኢ እንከለኻ፣ ዝያዳ ነፍስኻ ንስያም ንኽትጸውም ዝደፋፍእ ብዙሕ ኣሓዲስ ኣለና ማለት እዩ። ገለ ካብቲ ኣሓዲስ፣ النبي صلى الله عليه وسلم እንታይ ኢሎም? من صام يوما في سبيل الله بعد الله وجهه عن النار 70 خريفا። ሓንቲ መዓልቲ ሊላህ ኢሉ ካብ ዝብላዕን ዝስተን ጾታዊ ርክብን ካብ ኩሉ ሙፈጢራት ተኸልኪሉ ሊላህ ኢሉ ጸይሙ ዝወዓለ ሓንቲ መዓልቲ፣ الله عز وجل በዛ ሓንቲ መዓልቲ 70 خريفا፣ 70 ዓመት ዝኸውን ካብ ሓዊ ጀሃነም የርሕቆ ማለት እዩ። متفق عليه. وقال صلى الله عليه وسلم: إن في الجنة بابا يقال له الريان. ኣብ ጀና መዓጹ ኣሎ። ሓንቲ ካብተን መዓጹ ተዳልያ ዘላ ኣረያን ትበሃል እያ። እዛ ኣረያን እዚኣ يدخل منه الصائمون يوم القيامة። ኣብ ኣዱንያ ከለዉ ጾም ደብዝሑ ዝነበሩ፣ ፈራኢድ ጸይሞምሲ ሱነን እንዳብዝሑ፣ ነቲ ወይ ድማ ነቲ ፈራኢድ እውን ብግቡእ ድጸሙ ዝነበሩ፣ እዚኣቶም ባብ ረያን ዝበሃል ማዕጾ ኣለዎም። لا يدخل منه أحد غيرهم። እቶም ሰብ ጸወምቲ ዝኾኑ ጥራሕ እዮም ዝኣትዎ ማለት እዩ። እዚ ሓዲስ እዚ እውን متفق عليه. وقد شرع الله الصيام محدودا بحدود شرعية። እዚ ስያም እዚ ድንበር ተገይሩሉ እዩ። ካብዚ ድንበር እዚ እንተ ደኣ ሓሊፍካ፣ إذا تجاوز هذه الحدود፣ ሓደ ባርያ ነዘን ድንበራት እዚኣተን፣ እዚአን ከይትገብረን፣ እዚአን ተጌርካየን ጾምካ ተባላሽዩ እዩ ዝብል ሕዱድ ኣለዎ። ወይ ድማኒ ንኣጅሪ ናትካ የጉድለልካ እዩ። ወላ እኮ እቲ ስያምካ ቅቡል ተኾነ፣ ኣጅርኻ ግን ውሑድ እዩ ዝኸውን። ከምዚ ዝብል ድማኒ ድንበር ናይ ስያም ከም ዘሎ፣ ሕዱድ ከም ዘለዎ እውን ክንፈልጥ ኣለና። فيجب على المسلم أن يعرف حدود ما أنزل الله على رسوله مما يتعلق بالعبادات። ኣብቲ ዒባዳት እንታይ እንተን ድንበር ነተን ዒባዳኻ ካብ ኣጅሪ ዘጉድላልካ ወይ ድማ ከበላሽወኦ ዝኽእላ ሕዱድ ገይርወን ደሎ ረቢ ስብሓን ወተዓላ፣ ነዚአን ክንፈልጠን ግዴታና እዩ ማለት እዩ። يعني الصيام فرض عين على كل مسلم እዩ። ኩሉ ነፍሰ ወከፍ ኣስላማይ ንኽጸውም ግዴታ እዩ ስያም። ላኪን እዚ ጾም እዚ እንዳጾምካዮ እንከለኻ እንታይ የጋጥመካ ማለት እዩ? ገለ ኣሎ يفسد الصيام፣ ንስያምካ የበላሽወልካ። ገለ ድማኒ ኣሎ ንስያምካ ኣጅር የጉድለልካ ማለት እዩ። እሞ النبي صلى الله عليه وسلم ካብቲ ኣጅሪ ዘጉድል ክጠቕሱ እንከለዉ እንታይ ኢሎም? ከምቲ ኣብ رواية البخاري ዘሎ፣ من لم يدع قول الزور والعمل به فليس لله حاجة في أن يدع طعامه وشرابه። እንተ ደኣ ሓደ ሰብ ዘይረኣዮ ድዛረብ እንተ ደኣ ኮይኑ፣ ዘይረኣዮ ዝምስክር እንተ ደኣ ኮይኑ፣ ዝብላዕን ምስታይን ምቁራጹ እዚ ጥቕሚ የብሉን። እቲ ቀንዲ እባ ደኣ ክትጥንቀቐሉ ዘለካ፣ ካብ ሓሶት ነገር ክትጥንቀቕ ኣለካ። ስለዚ እምበኣረ፣ من لم يدع قول الزور والعمل به فليس لله حاجة في أن يدع طعامه وشرابه። እቲ ዝብላዕን ዝስተይን ካብኡ ተቖጢብካ ኣለኻ። እንተ ደኣ ኣብ ናይ ሓሶት ምስክርን ወይ ድማ ዘይረኣኻዮ ትዛረብ እንተ ደኣ ኮይንካ ግን፣ እዚ ምብላዕን ምስታይን ኣቋሪጽካዮ ዘለኻ ንረቢ ዘገድሶ ኣይኮነን ዝብል ዓቢ መጠንቀቕታ እዩ እዚ ማለት እዩ። إذن እዚ እንታይ ይገብረልካ ማለት እዩ? ነቲ ኣጅርኻ የጉድለልካ ማለት እዩ። ከምቲ ረቡና عز وجل واجتنبوا قول الزور ኢሉ፣ ዘይረኣኻዮ ዘይወዓልካዮ ክትዛረብ የብልካን ማለት እዩ። እዘን እዚ እንታይ እዩ እንተ ደኣ ኢልካ፣ ነቲ ስያምካ ዝያዳ የማህምኖ፣ ኣጅሪ ዘይብልካ ገይሩ የትርፈካ ማለት እዩ። እዚ ንኣጅሪ ዘጉድል እዩ። ንስያም ከ ዘበላሹ እንታይ ኣሎ እንተ ደኣ ኢልና፣ ኣልሙፈጢራት ኣልሙዓሲራ፣ እዚአን እንሻ ኣላህ ኣብ ተኸታታሊ ክንገልጸና ማለት እዩ። እዚ ሙፈጢራት ንብሎ ዘለና ጀምዑ ሙፈጢር እዩ፣ ወህያ ሙፍሲዳት ስያም። ንስያም ዘበላሹ ነገር እንታይ እዩ እንተ ደኣ ኢልካ፣ ኣጅመዐ ልዑለማ ዓላ ኣርባዕተ ኣሽያእ ምን ልሙፍሲዳት። ኣርባዕተ ነገራት ብልእጅማዕ ፍሉጣት እየን። እዚአን መሰረታዊ ዝኾና እየን። ንስያም ነቲ ጸይምካዮ ዘለኻ ዘበላሽዋ እየን እንተ ደኣ ተጠቂምካለን ማለት እዩ። ካብኣተን ኣልኣክል፣ ምብላዕ ኣንጻር ናይ ስያም እዩ። ጾም ማለት ካብ ምብላዕን ካብ ምስታይን ካብ ጾታዊ ርክብን ካብ ሓይድ ወኒፋስ ዝጸረየት ክትከውን ኣለዋ ጓል ኣንስተይቲ፣ ሓይድ ወኒፋስ። ከምኡ ድማ እዘን ሰለስተ እዚኣተን ድማ ንኹሉ ዝምልከት ማለት እዩ። ኣልኣክል ምብላዕ፣ ወሸራብ ምስታይ ንጾም ዘበላሹ ማለት እዩ። ወልጅማዕ ጾታዊ ርክብ፣ ወልሓይድ ወኒፋስ ጸይማ ኮላ ጓል ኣንስተይቲ እንተ ደኣ ጽግያት መጺዋ ማለት እዩ። እቲ ሸርዓዊ ዝኾነ ኣልሓይድ እንተ ደኣ መጺዋ፣ ወይ ድማ ናይ ሕርሲ ደም ዘይነቐጸላ ዘሎ ሰበይቲ እንተ ደኣ ኮይና፣ እዚኣተን ኣይጾማን እየን። እዘን ነቲ ስያምካ እዚ እንተ ደኣ ኣትይዎ፣ ስያምካ ተባላሽሎ ማለት እዩ። ኣልኣክል ወሸርቡ ወልጅማዕ ወልሓይድ ወኒፋስ ማለት እዩ። ጠብዓን ረቡና ዓዘ ወጀል እታ ምብላዕን ምስታይን፣ ከምኡ ድማ ጅማዕን ኣብ ሓንቲ ኣያ ጥቕልል ዝበለ ገይሩ ተገሊጹልና ኣሎ ማለት እዩ። ኣላሁ ዓዘ ወጀል እንታይ ኢሉ? ፈልኣነ ባሽሩሁነ ወብተጉ ማ ከተበ ላሁ ለኩም ወኩሉ ወሽረቡ ሓታ የተበየነ ለኩም ልኸይጡ ልኣብየዱ ምን ልኸይጢ ልኣስወዲ ምን ልፈጅር። እዘን ፈልኣነ ባሽሩሁነ ወብተጉ ማ ከተበ ላሁ ለኩም ወኩሉ ወሽረቡ ሓታ የተበየነ ለኩም ኣልኸይጡ ልኣብየድ ምን ልኸይጢ ልኣስወድ። እዘን ክትበልዕን ክትሰትይን ጾታዊ ርክብን ክሳብ ቅድሚ ወጋሕታ ዘሎ እዚ ፍቁድ እዩ ማለት እዩ። እዚአን ሰለስቲአን ኣልኣክል ወሽርብ ወልጅማዕ ኣብዚ ኣያ እዚኣ ተጠቒሰን ኣለዋ ማለት እዩ። ወቀውሉሁ ሰለላሁ ዐለይሂ ወሰለም፣ እታ ራብዐይቲ ድማኒ ኣልሓይድ ወኒፋስ ድማኒ፣ ኣለይሰት ኢዛ ሓደት ለም ቱሰሊ ወለም ተሱም ኢሎም ነቢ ሰለላሁ ዐለይሂ ወሰለም። ሓዲስ ኣልቡኻሪ ምን ሓዲስ ዓኢሻ። ጓል ኣንስተይቲ እንተ ደኣ ሓይድ ኣለዋ ኮይኑ፣ ጽግያት እንተ ደኣ ኣላ ኮይና ማለት እዩ፣ ኣይትሰግድን ኣይትጸውምን ዶ ኣይኮነትን ኢሎም። እወ፣ ኣይትሰግድን ኣይትጸውምን እያ። እዘን ኣልኣክል ወሽርብ ወልጅማዕ ወልሓይድ ወኒፋስ፣ እዚ እቲ ሙፈጢራት ኣርባዕቲኡ ማለት እዩ። ላኪን ሙፈጢራት ኣልሙዓሲራ ንብሎ ኣለና። ሓደሽቲ ነገራት ብሕክምና ዝተተሓዘ ኣብ ኣካላትና ዝኣቱ ነገራት ብዙሕ ነገራት ዝመጸሎ ማለት እዩ። ምስዚ ምዕባለ ናይ ቴክኖሎጂ ደቂ ሰባት ንዘለዎም ሕማም፣ ንዘለዎም ቃንዛ፣ ንዘለዎም ሽግራቶም ዘልቅቑሉ ወይ ድማ ዝሕከምሉ ብዙሕ መድሃኒታት ኣለና ማለት እዩ። ወላሁ ዓዘ ወጀል ንዝኾነ ይኹን ሕማም ይብሉ ነቢ ዓለይሂ ሰላቱ ወሰላም እንታይ ኢሎም? ማ ነዘለ ዳእ ኢላ ወለሁ ደዋ። ንዝኾነ ሕማም መድሃኒት ኣለዎ ማለት እዩ። ሰባት ይፈልጥዎ፣ ይበጽሕዎ ወይ ድማ ኣይበጽሕዎን ደኣ እምበር መድሃኒት ዘይብሉ ሕማም የለን ማለት እዩ። ነዚ እዩ ኸዓ ነቢ ሰለላሁ ዐለይሂ ወሰለም ከም ስለ ዝበሉ፣ እምበኣሪ ዝኾነ ይኹን ሕማም መድሃኒት ኣለዎ እንዳበልካ ብዙሕ ግዜ ተመራሚሮም ንኹሉ ሕማማት መድሃኒቱ፣ ነቲ ፍሉጥ ዝኾነ ድሉው ኮይኑ ኣሎ ማለት እዩ። እሞ እዚ መድሃኒታት እዚ ምስ ጾም፣ ንጾምካ የፍርሰልካ ዶ ኣየፍርሰልካን? ኣየናይ እቲ ዘፍርስ እንተ ደኣ ተጠቂምካሉ፣ ኣየናይ ኸዓ እቲ ደየፍርስ? ተን ዘየፍርሳ እንድሕር ኮይነን እንተ ደኣ ክእለት ኣለካ ኮይኑ፣ ወላ ሓሚምካ ከለኻ እንተ ደኣ እቲ መድሃኒት እንዳወሰድካ ጾምካ ክትቅጽል እንተ ደኣ ትኽእል እንተ ደኣ ኮይንካ፣ ዝብላዕን ዝስተይን እንተ ደኣ ዘይኮኑ እቲ መድሃኒት ክንጠቕሶ ኢና። ገለ ኣሎ፣ ነጥብታት ድውሰድ ኣሎ፣ ኣብ ዓይንኻ ወይ ኣብ እዝንኻ ዝኸውን። እዚ እንተ ደኣ ኣየፍጥርን እዩ እንተ ደኣ ተባሂሉ፣ እቲ ስያምካ ሰሒሕ ክኾነልካ ኣሎ፣ ክትቅጽል ኢኻ ማለት እዩ። እንተ ደኣ ደፍጥር ተባሂሉ ድማኒ፣ እተን ኣፍጢርካየን ዘለኻ፣ እተን ተጠቂምካለን ዘለኻ መዓልታት ድማ ብኻሊእ መዓልቲ ትትከአን ማለት እዩ። ፈዒደቱን ሚን ኣያሚን ኡኸር ስለ ዝበለ ረቡና ዓዘ ወጀል፣ ዘፍጠርካየን መዓልታት ብዑዝሪ ሸርዒ ዝኾነ፣ ብመገሻ ድዩ፣ ብሕማም ድዩ፣ መድሃኒት ነይሩካ ድዩ፣ እንተ ደኣ ኣፍጢርካ ነይርካ፣ ነዚአን ካሊእ መዓልቲ ኢኻ ትትከአን ማለት እዩ። እሞ ካብዚ ኣብዚ ሕጂ ግዜና ዝርከብ ዝጥቀሙሉ ዝሓመሙ ሰባት መድሃኒት ኣሎ። ንሱ ድማኒ በኻኽ ኣረቡ ይበሃል ማለት እዩ። ሰብ ኣዝማ ዘለዉ ናይ ምትንፋስ ሕጽረት ሽግር ደለዎም፣ ሓደ መንፋሕቲ ዝንፋሕ ብኣፎም ንፋሕ እንዳበሉ ነቲ ትንፋስ ስኢኖሞ ዝጸንሑ፣ ንዕኡ ትንፋሶም ዝኸፍተሎም ዝጥቀሙሉ መድሃኒት ኣሎ ማለት እዩ። እዚ ነቲ ስያም ይነኽኦ ድዩ? ስያምካ ይባላሾ ዶ እዚ እንተ ደኣ ተጠቂምካሉ? ኣወለን እንታይ ይብሉ ዑለማ፣ እዚ በኻኽ ረቡ፣ እዚ ናይ ሰብ ኣዝማ ድወስድዎ፣ وهو عبارة عن علبة فيها دواء سائل፣ ንእሽተያ ክንዲ ዕማኾ ኢድ ትኸውን፣ ኣብ ውሽጣ ፈሳሲ ዝኾነ መድሃኒታት ኣለዋ ማለት እዩ። وهذا الدواء፣ እዘን መድሃኒት ኣብዚ ውሽጢ እዚ እንታይ ይርከብ እንተ ደኣ ኢልካ፣ ሰለስተ ነገራት ኣለዎ። ማይ ኣለዎ፣ ኦክሲጅን ኣለዎ፣ وبعض مستحضرات طبية፣ ናይ ሕክምና ቀመማት ድማ ምስኡ ተሓዊስዎ ኣሎ። እዚ ሰለስተ ነገራት ሒዙ ኣሎ ማለት እዩ። ላኪን እዚ በኻኽ እዚ እሞኒ እንተ ደኣ ተጠቂምካዮስ ስያምካ የበላሹ ዶ ንዝብል ዑለማ ክልተ ርእይቶ ኣለዎም ማለት እዩ። እቶም ዝበዝሑ ዑለማ ድብልዎ أنه لا يفطر ولا يفسد الصوم፣ እዚ ንስያምካ ኣየባላሽውን እዩ ይብሉ ማለት እዮም። ካብኣቶም ዓበይቲ ዑለማ ኣለዉ፣ ከም በዓል ሸኽ እብኒ ጅብሪል፣ እብኒ ባዝ፣ ሸኽ እብኒ ዑሰይሚን፣ ከምኡ እውን ለጅና ናይ ኢፍታእ ድማ እዚ ንስያምካ ኣይነክእን እዩ፣ ንስያምካ ኣየበላሽውን ኢሎም። ምኽንያቱ እዚ መድሃኒት እዚ ናብ ሳምቡእ፣ ናብ መተንፈሲ እዩ ዝኸይድ ደኣ እምበር ናብ ከብዲ ኣይኮነን ዝኸይድ ኢሎም ማለት እዮም። ነዚ እውን መርትዖታት እንታይ ኣቕሪቦምሉ ማለት እዮም? بأن الصائم له أن يتمضمض ويستنشق፣ ጸዋማይ እንተ ደኣ ኮይኑ እስትንሻቅ ይገብር እዩ፣ በፍንጩ ማይ ኣጸቢቑ ደይኮነ ቁሩብ ስሕብ እንዳበለ የጽርዮ እዩ ማለት እዩ። ከምኡ እውን ኣፉ ድማ ውዱእ ዝገብር ሰብ ይጉጽጉጽ እዩ ማለት እዩ። وهذا بالإجماع طبعا። وإذا تمضمض፣ እንተ ደኣ ኣብ ኣፍካ ትጉጽጉጽ ኮይንካ ማይ ኣብ ረመዳን ውዱእ ክትገብር ከለኻ፣ ቁሩብ ዝኾነ ነገር ናይ ምትርካስ ኣብ መልሓስካስ ክተርፍ እዩ። ግድን ኣውጻኢ ትበሃልን ኢኻ። እዚ ማዕፉ እዩ፣ ያዕኒ መስሙሕ እዩ ማለት እዩ። ከምኡ ድማ እዛ በኻኽ፣ እዛ መንፋሕቲ ዝጥቀሙላ ዘለዉ እዞም ናይ ሳምቡእ ሕማም ዘለዎም ድማ እዚ ቁሩብ ነጥቢ እዩ ደለዋ ካብ ማይ ይብሉ። ምኽንያቱ ንሳ እታ ንገዛእ ርእሳ እታ መንፋሕቲ ዝጥቀሙላ ክንዲዛ ዕማኾ ኢድ ትኸውን እንድያ ንእሽተያ። ኣብኣ እንታይ እዩ ደሎ እንተ ደኣ ኢልካ 10 ሚሊ ሊትር ድኸውን መድሃኒት እዩ ዘለዋ ማለት እዩ። እዛ 10 ሚሊ ሊትር ዝኸውን ክንደይ ግዜ ይጥቀሙላ እንተ ደኣ ኢልካ 200 ዝኸውን መንፋሕቲ ይጥቀሙላ ማለት እዮም። እዘን እታ ሓንቲ መንፋሕቲ ዝጥቀሙላስ ናይ ብሓቂ ውሕድቲ ውሕድቲ እያ ማለት እዩ። እዘን እንተ ደኣ ጸቢቑ ውሑድ እንተ ደኣ ኮይኑ እሞ ድማ ብቐጥታ ናብ ሳምቡእ ደኣ እምበር ዝኸይድ ናብ ከብዲ ዝኸይድ ኣይኮን፣ ናብቲ ናይ መተንፈሲ ዝኸይድ እዩ። ነቲ መተንፈሲ ተዓቢሱ ዝነበረ ንዕኡ ዝኸፍት እዩ። እሞ እንተ ደኣ ከምዚ ኮይኑ፣ እሞ ውሑድ እንተ ደኣ ኮይኑስ፣ ልክዕ ከምቲ ሓደ ሰብ ውዱእ ክገብር እንከሎ፣ መድመዳ ክገብር ከሎ፣ ኣፉ ክጉጽጉጽ ከሎ፣ ገለ ንኣሽቱ ነጥብታት ኣብ ኣፉ ተሪፈን ግድን ኣውጻየን ኣይበሃልን እዩ። እዚአን ማዕፉ መስሙሕ እንተ ደኣ ኮይኑ፣ እዚኣ ድማ من باب أولى ንእሽተይ እያ እታ ኣብ ኣፍ ትኣቱ ዘላ፣ እሞ ከዓኒ ብቐጥታ ድማ ናብ ምንታይ እዩ ዝኸይድ ዘሎ? ናብቲ ናይ መተንፈሲ ኣካል እዩ ዝኸይድ ዘሎ። ስለዚ ብጥርጣሬ ጌርካ ነቲ ስያም ይበጽሕ ዶ ይኸውን ናብ ከብዲ ኣይበጽሕን ኢልካ ብጥርጣሬ ከተብጥሎ ነቲ ስያም ኣይትኽእልን ኢኻ ይብሉ ማለት እዮም። ዳሕራይ ካሊእ ድማ ካብቲ መርትዖታት أن هذا لا يشبه الأكل والشرب ይብሉ። ከም ዝብላዕን ድስተን ኣይኮነን። መድሃኒት ኣሎ፣ ከም መግቢ ጌርካ ድውሰድ ኣብ ኣካላትካ ኣሎ። እዚ ከም መግቢ ኣይኮነን ዝውሰድ ደሎ፣ እንታይ ደኣኒ ነቲ ትንፋስ ዝኸፍት እዩ ይብሉ ማለት እዮም። ከምኡ እውን ኣጢባእ ደካትራ ክዛረቡ እንከለዉ፣ እዚ መወጽ እኮ ንጥቀመሉ ኣብ ረመዳን ብዙሕ ኬሚካላት፣ ብዙሕ ነገራት እዩ ሒዙ ዘሎ ኣብ ውሽጡ። በል ሸሞንተ ዝኸውን ዓይነታት ኣብዛ መወጽ እዚኣ ዝርከብ ጥቕምታት ኣለዎ፣ ስንኻ ክትምውጽ እንከለኻ ማለት እዩ። እዘን እዚ ኩሉ እዚ ሸሞንቲኡ ሒዙ እንከሎ፣ መወጽ ክትምውጽ እንከለኻ ምናልባሽ እውን ጣዕሚ ናይቲ መወጽ እውን ኣብ መልሓስካ ክበጽሕ ይኽእል እዩ። እዚ ከም ዘየፍጥር ፍሉጥ እዩ ማለት እዩ። እዚ እኮ ካብ ዘየፍጠረ እዛ መንፋሕቲ ናይ ትንፋስካ ወይ ድማ መኽፈቲ ኢሎም ዝጥቀሙላ ዘለዉ መድሃኒት ድማ ካብኡ ዝወሓደትን ንእሽተይን እያ እምበር ብዙሕ ድሓዘት ኣይኮነትን። ስለዚ እዛ ዝጥቀሙላ ንስያም ትነክእ ኣይኮነትን፣ ንስያም ድማ ተበላሽው ኣይኮነትን ይብሉ ዑለማእ ማለት እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه، وأن يرينا الحق حقا ويرزقنا اتباعه، وصلى الله وسلم على نبينا محمد.